ጀትሩዝ ኢንተርቴይንመንት። ኣብዚ ቻነል እዚ ኩሉ ዓይነት ስነ ጥበባዊ ፍርያት ክንረክብ ንኽእል ኢና። ጀትሩዝ ኢንተርቴይንመንት ሕጂ እውን ሓድሽ መደብ ሒዛትልና መፂኣ ኣላ። እቲ መደብ ከኣ ጀትሩዝ ታለንት ሾው ተሰምዩ ዕቑር ክእለት ናይ መንእሰያት ዝፍትሽ መደብ እዩ። ብኩሉ ዓይነት ስነ ጥበባዊ ስራሓት ከዓኒ ኣብቲ ውድድር ክንሳተፍ ንኽእል። ክቡራት ሰማዕቲ፣ ኣብ ጀትሩዝ ታለንት ሾው ክትወዳደሩ ምስ ትደልዩ ኣብቲ ተዋሂብኩም ዘሎ ዌብሳይት www.jayatruz.com ኢልኩም ኣቲኹም ክትምዝገቡ ንላቦ። ከምኡ እውን ኣብቲ ዌብሳይት ኣቲኹም ዘለኩም ቪድዮታት ክትፅዕንዎ ትኽእሉ ኢኹም። ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ታሽዓይ ክፋል ዛንታ ጽባሕ ዝኾኖ ተኸታቲልና ነይርና። ገለ ካብ ዝሓለፈ ክፋል ግን ከዘኻኽረኩም። ሄኖክ ኣብ ሽቓቕ ተሓቢኡ ከሎ ሲልቫና ሕማቕ ክትገብር ምስ ረኣያ ገና ሕማቕ ከይገበረት ከይዱ እዩ ምስአን ኮፍ ኢሉ። ሩታ መሓዛ ኣብ ገዛ ወዲ ከም ዘጽንሐት ስለ ዝረኣየታ ኮርያትሉ፣ ካብ ገዛኣ እውን ሰጒጓቶ። ሲልቫና ካብ ገዛ ሩታ ወፂኣ ነይራ። ንገዛኣ ክትምለስ ዝተዓዘበ ሄኖክ ደድሕሪኣ ከይዱ ማዕጾ ብሓይሊ ኳሕኲሕዎ። ወዲ ስዩም ንሜላት ምስ ሳይሞን ኣራኺቡ ክጭክነላ ምዃኑ ነጊርዎ። ኣፈራሪሕዎ ፈኪሩሉ። ሳይሞን እውን ፈኸርኡ ተቐቢሉ ዝኾነ ስጉምቲ ግን ኣይወሰደን። ብህይወቱ ኣማሪሩ ንካሌብ እውን ተስፋ ቆሪጽዎ። ንጉሴ ካብ ሕክምና ወፂኡ ገዝኡ ምስ ከደ ንቕሳነት ኩሉ ጌጋታቱ ብግልጺ ነጊርዋ። ቅሳነት ተሲኣ እውን ጀበና ሃሪማ ኣውዲቓቶ። ቅሳነት ሓሪቓ ዘላ ኣብ ዜና በጺሕና ነርና። ዝቕጽል 10ይ ክፋል ዛንታ ጽባሕ ዝኾኖ እንታይ ሒዝልና ይህሉ? እስከ ሓቢርና ንከታተል። ዝኸበርኩም ኣሕዋት፣ ይፈትወኩም እየ፣ ይፈትወክን እየ። ኩልኹም ሞራል ትህቡኒ ዘለኹም ከኣ ብልበ እየ ዘመስግነኩም። ሞራልኩም ሓይለ እዩ። ነዛ ቻነል ክንዕብያ ከኣ ናይ ኩልና ሓላፍነት ኣለና። ብቐጥታ ናብ 10ይ ክፋል ክሕልፈኩም እየ። ሰናይ ምክትታል። ሲልቫና ንሩታ ምስ ኳሕኩሐታ፣ ሩታ ከፊታ ንኽትኣቱ እውን ዓዲማታ። ኣብ ውሽጢ ምስ ኣተዋ ሲልቫና ሕማቕ ክትገብር ምስ ተበገሰት፣ ሩታ ቀልጢፋ ስለ ዝረኣየታ ናብ ቅልስ ኣተዋ። ክልቲአን ማዕጾ ኮኽሖኻ ሒሶምኦ ነይረን። ኣብ ብርቱዕ ቅልስ ስለ ዝነበራ ግን ዋላ ሓንቲ ይገበራን። ብርቱዕ ድምፂ የውፃ ብምንባረን ሄኖክ ኣብ ማዕጾ ኮይኑ ይሰምዐን ነይሩ። ምኽሕኳሕ ማዕጾ ስለ ዘየቋረጸ ዝሓልፉ ሰባት ክርእይዎ ከሎ ተሰከፈ። ምኽሕኳሕ ኣቋሪጹ ኸኣ ናብ ናይ ሩታ ቴሌፎን ደጋጊሙ ደወለ። ሲልቫና ነታ ሒዛታ ዝነበረት ካራ ናብ ሩታ ምስ ወርወረታ፣ ሩታ ብዝግባእ ኣስሒታ ቅልስ ተተሓሓዛ። ክልቲአን ድማ ተጋማጠላ። እታ ሓንቲ ትብርትዕ፣ እታ ሓንቲ ትግምጥል፣ እቲኣ ትግምጠል፣ እቲኣ ኸኣ ትግምጠል። ነዊሕ ተቓለሳ። ሄኖክ ዓቕሉ ጸቢብዎ ዕንክልል ይብል። ሩታ ብሓይሊ ተሲኣ ገምጢላታን ፈጺጋታን ናብታ ዝወደቐት ካራ ተጋዲላ ከይዳ ካራ ሓዘታ። ሩታ ካራ ሒዛ ኸላ ሲልቫና ካብ መሬት ተሲኣ ብናህሪ ክትመጻ ምስ ተዓዘበት ካራ ኣትሪራ ሒዛ ተጸበየታ። ኣብ ጥቓ ምስ በጽሐት ግን ክትጭክነላ ኣይከኣለትን። ነብሳ ምግባር ኣቢዋ ነታ ካራ ደርብያትላ ናብቲ ኩሕኳሕ ዝጸንሐ ማዕጾ ብጉያ ሃዲማ ከደት። ነቲ ማዕጾ ከፊታ ብናህሪ ንደገ ወጸት። ሲልቫና ካራ ኣልዒላ ደድሕሪኣ ሰዓበት። ሄኖክ ማዕጾ ተኸፊቱሉ ንሩታ እንታይ እህዲምዋ ክፈልጥ ንውሽጢ ገዛ ብጉያ ኣተወ። ብደገ ንሂሩ ክመጽእ ኣቐዲማ ዝረኣየቶ ሲልቫና ኸኣ ብድሕሪ ማዕጾ ተሓቢኣ ጸኒሓ ነታ ካራ ናብ ከብዱ ደርገመትሉ። ሩታ ንሄኖክ ንገዛ ክኣቱ ምስ ረኣየቶ ሕማቕ ከይረኽቦ ዓው ኢላ "ተመለስ" ኢላ ጨደረት። ኣይሰምዓን። ሄኖክ ከይሰምዓ እዩ ናብቲ ገዛ ኣትዩ ሕማቕ ኣጋጢምዎ። "ሄኖክ፣ ሄኖከይ፣ ሄኖከይ ተመለስ በጃኻ፣ በጃኻ ተመለስ።" ካብቲ ሃዲማቶ ዝነበረት ደድሕሪኡ ንገዛ ኣተወት። ኣብ ኣፍ ደገ ሄኖክ ነታ ካራ ብኽልተ ኢዱ ምስ ከብዱ ኣላጊቡ ሒዝዋ ክወድቕ ሰንከልከል ክብል ጸንሓ። ሰንቢዳ ብኣውያት ኮረድያ እናወጸት ሲልቫና ኣብ ዘላቶ ፈዚዛ ደው በለት። ሓሲባ ዘይኮነሲ ብስምዒታ ተዳፋፊኣ ሸይጣን ኣጋጊዋ ፈጺማቶ እምበር ይትረፍ ሰብ ባዕላ ክትቀትል ኣብ ፊልም ሰብ ክመውት ሪኣ ትብህርር ሰብ እያ ነይራ ሲልቫና። ኣብታ መዓልቲ ግን እንታይ ዝበለ ሕማቕ እዩ ስዒርዋ፣ ኣዝያ ዝደኸመት ሰብ ኮይና ናይ ድኹማት ውሳነ እውን ወሲና። ሄኖክ ሓንሳብ ህእ ምስ በለ ድምፂ ኣየውፅን። ገጹ ናብ ሩታ እንዳጠመተ ዓይኑ ብኽፍታተን ኣስናን ገይጹ ፍሽኽ እናበለ መሬት ጽልግልግ ክብሎ ጀመረ። ንሩታ ብሃሳስ ምስሊ ይሪኣ ነይሩ። ብሓይሊ ዘውፀን ቃላቱ ኸኣ ንሲልቫናን ሩታን ብብኽያት ከም ዝናወጻ ገበረአን። ሲልቫና ብጣዕሳ ትበኪ፣ ከመይ ዝበለ መንእሰይ ዋላ ሓንቲ ኣበር ዘይብሉ እያ ብሰንካ ገጹ ፍሽኽታ መሊእዎ ከሎ ህይወቱ ክትሓልፍ ቀሪባ ብዓይና ትዕዘቦ ነይራ። ሩታ ብብርካ ኣብ መሬት ዓሊባ ኳሌትኡ ኣትሪራ ሒዛ ብብኽያት ተናወጸት። ሩቴ፣ እፍቅረኪ ኩሉ ግዜ ዝመውት ተዝኸውን ምስሌኺ ምሞትኩ። ክመውት እየ። ናትኪ ሞት ይሞቶ ምህላወይ ሕጉስ እየ። ኣሰይ፣ እንተተሓጎስኩ ይመውት ኣለኹ ሩተይ። I love you። ኩሉ ግዜ ከፍቅረኪ ክነብር እየ። እዚ ኩሉ ዝነባዕክዎ ንብዓተይ ንፍቕርኺ ክብል ይሞተሉ ኣለኹ። ኣይትንብዕለይ። ፍቕርኺ ግን ንዘለኣለም ኣብ መንፈሰይ ኣሎ። ኣይትንብዒ። ኣይትረስዕኒ ሩተይ። ኣይትረስዕኒ ሩተይ። ኖ፣ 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 በጃኻ ሄኖከይ። ኣይትመውትን ኢኻ። እምቢ፣ እምቢ፣ ኣይትመውትን ኢኻ። በጃኻ ኣይትመውትን ኢኻ። ኣቲ ሴለ፣ ምሽ ትፈትወኒ ነይርኪ። እንታይ ኮንኪ ሕማቕ ወሲንኪ ሴለ? ኖ፣ ሄኖከይ፣ በጃኻ፣ በጃኻ ስምዓኒ። ኣወይ ኣምላኸይ፣ በጃኻ ንዓይ ግበረለይ። ሄኖከይ፣ በጃኻ ኣይትምተኒ። ሄኖከይ፣ በጃኻ ኣይትምተኒ። ኣታ ኣምላኽ። ውይ። ሄኖከይ፣ ሄኖከይ፣ ሄኖከይ። ሲልቫና እውን ኣብ ጎኑ ኮይና በኸየትን ይቕረ ሓተተቶን። ሄኖክ ድምፂ ኣጥፊኡ እዩ። ዓይኑ እውን ጠሊመን እየን። ሓካይም ፖሊስን ተጸዊዖም ህይወት ከድሕኑ ላዕልን ታሕትን በሉ። ሲልቫና ብፖሊስ ተታሒዛ ብኣውያት ንሩታ እንዳጠመተት በዲለኪ እንዳበለት ካብ ዓይና ተኸወለት። ኣብ ላዕላይ ደርቢ ዝነበራ ኤርትራውያን ኣሕዋተን መጺአን እውን ንሩታ እንዳኣውየት ሒዘንኣ ንገዝአን ከዳ። ንሄኖክ ድማ ኩሉ ሰብ ደንገጸሉ። ዘፍሰሶ ደም ርእዩ ክድሕን ኢሉ ዝገመተ ሰብ ኣይነበረን። ሩታ ዋላ ሒዘንኣ እንተኸዳ ክትረግእ ግን ኣይከኣለትን። ኣብ ማዕጾ ኮይኑ ዝተዛረባ ዘረባ ናብ ሓንጎላ እንዳተመላለሰ መመሊሳ ከም ተእዊ ገበራ። ሩቴ፣ የፍቅረኪ እየ። ኣብ ዝባንኪ ዝተሓንከረ ብዙሕ ነገር ኣሎ። ኣነ ከለኹ ኣብ ርእሴኺ ዝወርድ ሓደጋ ክንደየናይ ክህሉ፣ ኣብ ጽላሎትኪ እውን ኣለኹ። እዘን ቃላት መመሊሰን እየን ዝምለሳ። ኩሉ ምስ ሄኖክ ዝነበራ ርክብ እንዳዘከረት ከኣ ሙሉእ መዓልቲ ክትበኪ ምእባድ ኣብያ ወዓለት። ብርሃነ ነቶም እሱራት ዘረባ ምስ ጀመረሎም ምሳሕ መጺዎም ከይዶም ብሓንሳብ እውን ተመስሑ። ሲራክ ምስ ልቡ ኣይነበረን። ሓሳቡ ብምሉኡ ምስ ሜሮንን ሜላትን እዩ ነይሩ። ነብሱ ግዲ ነጊርዎ ዓይኑ ንሜላት እንዳሰኣለ ዝሓለፍዎ እንዳዘከሩ ንብዓት ኣፈልፈለሉ። ከይበልዐ ተሲኡ ብድሕሪ ካፍቴርያ ኮፍ ኢሉ ብብኽያት ተነኽነኸ። ወደይ ናፊቐያ ሓንቲ ዘውጽኣ ቃሉ። በዓል ብርሃነ በሊዖም ምስ ወድኡ ብድሕሪት ካፍቴርያ ከይዶም ኮፍ ኢሎም ኣዕለልዎ። እተዉ ምስ ተባህሉ ከኣ ሒዞሞ ናብታ ኩሉ ግዜ ኮፍ ኢሎም ዘዕልሉላ ገዛን ፍርናሽን ከይዶም ዕላሎም ቀጸሉ። ብርሃነ ሕጂ እውን ክዛረቦም ዕድል ኣይረኸበን። ሲራክ ከዘንቱ ጀሚሩ መሊሱ ንብዓትን ብኽያትን ምዝራብ ስለ ዝኸልኦ ዘረብኡ ኣቋሪጹ ርእሱ ስለ ዘሕመሞ ከኒንኡ በሊዑ ደቀሰ። ሲራክ ምስ ደቀሰ ከኣ ብርሃነ ኣቋሪጽዎ ዝነበረ ዕላሉ ቀጸለ። እንታይ ድዩ መሲልኩም ኣሕዋት? ሲራክ ትርእይዎ ዘለኹም ጓሂ ኣብ ውሽጡ ልቡ እትይዎ እዩ ዝመስል። ሓንቲ ክንጥንቀቐላ ዘለና ንስደት ገጽ ክንህቦ የብልናን። ባዕላትና ኢና እኮ ንሰዓር ዘለና። ደሓን ሕጂ ኮለል ከይበልኩ ናብ ዕላለይ ከእትወኩም። ዓንተወይ ብሰበይተይ ከም ዝተበደልኩ ኣዕሊለኩም ነይረ። እወ፣ ብርግጽ ተበዲለ እየ። እቲ ዝበደለትኒ ግን ክትብድለኒ ኢላ ዘይኮነት በዲላትኒ። ኣብ ጌጋይ ጌጋ ምውሳኻ እዩ ንጌጋኣ ጌጋ ገይርዎ። ጌጋ ኮይኑ ድማ ኣይቀደወናን። ሸይጣን ኣቲና ሓዳርና እውን ፋሕፋሕ ኢሉ ከምዚ ኮይንና ተሪፍና። ኣቱም ሰባት፣ ሓንቲ ትገርመኒ ኣላ። ብጣዕሚ ርጉእ ሰብ ምዃነይ እየ ንነብሰይ ዝፈልጣ ነይረ። እንታይ ወሪድኒ ኣብ ጌጋ ወዲቐ ግን ዘይተመለሰትለይ ሕቶ እያ። ኩሉ ግዜ ንሰባት ከምዚ ኣይትግበሩ፣ ከምዚ ተገይርኩም ከምዚ ክትኮኑ ኢኹም ኢለ እንዳማዕድኩ ንባዕለይ ነቲ ጌጋ ተግቢረያ። እዚ ድማ ብርግጽ ዘበነ ሸይጣን እዩ ዝፈታትነና ዘሎ። ሕጂ ጌርካዮ ሕጂ ትጠዓሰሉ ጌጋ ክንደይ ሕማቕ መስለኩም። ንሰበይተይ ባዕለይ ናጽነታ ኣልሚደያ፣ ናጽነታ ድማ ገፊፈላ። እቲ ዘጽልኣኒ ዝነበረ ሰብ ኢሎምኒ ኢልካ ምባኣስ ከኣ ኣብ ውሽጢ ገዛይ ተገይሩ። ድሒሩ ዝመጸ ናታ በደላት ከኣ ኣብ ሽግር ኣውዲቕኒ። ሓደ መዓልቲ ኣነ ሓደ ዓርከይ ከምኡውን ንሳ ሻሂ ክንሰቲ ኢልና ንወጽእ እሞ ንዓይ ኣጓንዮም ጽቡቕ ዕልሉ ይርእዮም። ብቕንኢ ተሓሚሰ ክጻወር ኣይከኣልኩን። ገዛ ምስ ኣተና እንዳተጻረፍኩዋ ከለኹ ንሱ ደዊሉ። ንምንታይ ዝደወለልኪ ኢለ ተዛሪበያ፣ ንዕኡ እውን ኣዋሪደዮ። ምስ መለሰትለይ ከኣ ብኢደይ ኣትያ። ንሳ እውን ኣይገደፈትን፣ ዓቕማ ጌራ ተባኢሳ ፖሊስ ጸዊዓ እውን እሲራትኒ። ተኣሲረ ወጽየ ጠባይ ጌረ ክልምና ጀሚረ። ኣይሰምዐትንን። እንታይ እዋና ከማን ዘይርድአኒ ምስ ካልእ ወዲ ክትዘውር ጀሚራ። ደቀይ ክርኢ ተበልክዋ ኣብ ሰሙን ሓንቲ መዓልቲ ጥራይ ኣፍቂዳትለይ። መቸም ከምዚ እንዳበልና ክገልጾ ዘሕፍረኒ ብዙሕ ህልኽ ኣሕሊፍና። ኣስተውዕሉ። ድሒሩ ዝነበረ ጌጋታት ናታ እዩ። ንዓይ እውን ህይወተይ ከም ዝዝረግ ጌራትኒ እያ። ለይቲ ሰኺረ ገዛኣ ከይደ ዓይኒ ብለይ ስኒ ብለይ ቀጥቂጠያ። ካልኣይ ግዜ ድማ ናብዚ እስር ቤተይ ተመሊሰ። ብልክዕ ኣብዚ ገዛ ምስ መጻኹ ብዙሓት ሰባት ምስ ረኸብኩ ግን ክእረም ክኢለ። እዚ ኩሉ ጌጋታተይ መሰረቱ ኣነ እየ። ምስ ዓርከይ ኮይኖም ገለ ነገር ከሐጉሱኒ እዮም ሓሲቦም ነይሮም። ኣነ ግን ብቐጥታ ንኹሉ ናብ ሕማቕ ጥራይ ወሲደዮ። ንዓኣ ክድውለላ ከሎ ከኣኒ ሓደ ነገር ኣዳልየልኩም ኣለኹ እሞ ምጹ ክብላ ኢሉ እዩ ደዊልላ። ኣነ ግን ኣይፈለጥኩን። ስለ ዘይፈለጥኩ ከኣ ጌጋታት ፈጺመ። ክሓርቅ ከለኹ ግን ምሳይ ሓሪቓ ኣይኮነትን ጌጋታት ክትውስኽ ነይርዋ። እምበሽ ንዓይ ኣረጋጊኣ እንታይ ከም ዝሓሰበት ክትነግረኒ ነይርዋ። ንሳ ግን ቀልጢፋ ናብ ትምክሕቲ እያ ኣትያ። ኣነ ከማን ጽቡቕ ዝሓሰብኩሉ ንሱ ከምዚ ዝገብረኒ ኢላ ከሲሳ ኣብ ሕማቕ ኣውዲቓትኒ። ንርእሲኣ እውን ናብ ካልእ ሰብ ወዲቓ። ኣዝየ ስለ ዝፈትዋ ኩሉ ዝገበረቶ ኣይተቐበልክዎን። ብፍላይ ምስ ካልእ ወዲ ምስ ተራኸበት ቅንኢ ምቁጽጻር ስኢነዮ። ሕማቕ ቅንኢ ስለ ዝነገሰኒ ከኣ ሕማቕ ነገር ገይረ። ኣነ ሕጂ ኩሉ ተረዲእኒ እዩ። ጥራይ ካብዚ ይውጻእ እምበር ስምዒታተይ ባዕለይ እየ ዝእዝዞ። ስቕ ኢልካ ንቕድሜኻ ምኻድ ግን ኣብ ዘየድሊ ነገራት ከም ዘውድቑ፣ ህልኽ ጽቡቕ ከም ዘይኮነ ተረዲኤ ኣለኹ። ስለዚ ኣሕዋተይ መዓረይ ሓደራኹም፣ ሓሲብና ዘዋጽኣና መሪጽና ንጓዓዝ። እዛ ግዜ ትርእይዋ ኣለኹም። ይትረፍ ጸዊዕካዮ ባዕሉ ገዛኻ መጺኡ ዝኹሕኩሕ ሽግር እዩ ዝቕርበልና ዘሎ። ብርሃነ ሓሳባቱ ብልክዕ ክገልጽ ስለ ዘይከኣለ ሕውስውስ ኣቢሉ እዩ ኣውጺእዎም። ርግኣት ኣብ ኣዘራርብኡ እምበር ኣብ ሓሳባቱ ኣይነበረን። ማዕረ ክንደይ ብጌግኡ ከም ዝሓፈረ ድማ ክትርዳእ ትኽእል። ጌጋ ከም ዘለዎ ክኣምን ኣይደለየን። በዳሊ ንሱ ከሎ ንንኣሽቱ በደላት ናታ ኣዕብዩ ግን ቀንዲ በደለኛ ንሳ ከም ዝኾነት እዩ ዘረድእ ነይሩ። እዚ ድማ እንታይ እዩ ዘርእየካ? ደቂ ሰባት ንጌግኦም ካብ ነብሶም ኣህዲሞም ንሰባት ክውንጅሉ ከም ዝውዕሉ እዩ ዘረድእ። ዝሰምዕዎ ዝነበሩ እሱራት እውን በብሓደ ነቐፍዎ። ሃኒባል እውን ክላ ግደፉና ያኽ፣ ንሕና ካብ ንነብስና ንሰብ ክንውንጅል እዩ ዝቐለና። ሰሎሞን ዝተባህለ ብዙሕ ተዛራቢ ዘይኮነ እውን ብወገኑ ነቲ ዘረባ ናይ ብርሂን ከም ዘይደገፎ ሓሳባቱ ሃበ። ዝድገፍ እውን ኣይኮነን። ብርሃነ እዚ ኩሉ ብልሑ ከምኡ ኢሉ ክዛረብ ኣይተዋሕጠሎምን። ንሱ እውን ጌግኡ ተኣሪሙ ስቕ በለ። ሃኒባል ንኹሎም ዘጣምር ሓሳባት ሂቡ ዛዘመሎም። ስምዑኒ እሞ እንታይ ንገብር መሲልኩም? እንታይ ንገብር እምበር ሰብ እንታይ ይገብር ኣይኮነን ዘገድሰና። ንኣብነት ከምዚ ክብለና ዝጸንሐ ንሕድሕድካ ምውንጃል ኣብዚ ግዜ ግኑን እዩ ዘሎ። ሰብኣይን ሰበይትን ተባኢሶም እቲ ከእምን ናቱ ሓሳባት ይሰርዕ። እሳ እውን ንዕኡ ክተኽፍእ ንሰብ ክተእምን ናይ ልባን ናይ ገዛኣን ኩሉ ትዝርዝሮ። እዚ ጌጋ እዩ። ገሊኦም ምስ ወረ ምዕራቖም ዘይተርፎም ኣብ ኩሉ ሰብን ነፍሲ ወከፍ ጣውላን እዮም ምስጢሮም ዝዘርእዎ። እዚ እኮ ዘሕፍር እዩ። ኣብ ሓደ ሓደ ግዜ ዝተኻበርካ ሰባት እሞ ድማ ሕማቕን ጽቡቕን ብሓንሳብ ዝረኣኻ ስቕ ተበልካ እዩ ተመራጺ። ብርሃነ ሓወይ ብልክዕ እቲ በደል ናትካ ምዃኑ እሞ እመነሉ፣ ካብኡ ናታ ጌጋታት ትዛረብ። ንሓደ ዓርከይ ሰበይቱ ዝገበረቶ እንዶ ክነግረኩም። ሃኒባል ዕላል ክጅምር ሲራክ ነዊሕ ግዜ ደቂሱ ጸኒሑ፣ ግደፋ፣ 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 ፈንዋ፣ ሜላተይ፣ ደሓን ዲኺ? እንዳበለ ሃተፍተፍ ክብል ምስ ጀመረ ኣተሲኦም በስመ ኣብ በል በልዎ። ኣድያምን ፍረወይንን ቡነን ፈሊሓ ኣብ ዓሚቕ ዕላል ህይወት ተጸሚደን ጸኒሐን፣ ፍረወይኒ ብዘምጸታ ሓሳብ ክልቲኤን ተኻትዓ። እቲ ሓሳብ ንሱዳን ንኺድ ትብል እያ ነይራ። ኣድያም ምቕባል ኣበየታ። ዋላ ሓንቲ ዝሕግዛ ሰብ ከም ዘይብላ እውን ኣግሂዳ ነጊራታ። ፍረወይኒ ድማ ብቢዝነስ ብዙሓት ሰባት እኮ እንተፈተኑላ ኣብ ውሽጢ ኣዲስ ኣበባ ከም ዘይከውን ግን ተረዲኣ። ኣዲስ ኣበባ ካብ ትኣቱ እኮ ነዊሕ ኣይገበረትን። ንኤውሮጳ ክትበጽሕ ብዙሕ ህንጥይነት ስለ ዝነበራ ግን ዕድለይ ኢላ ብባሕሪ ሰሃራ ክትፍትን እያ መሪጻ። ኣድያም ክትኣብያ ከላ ግን ባሕሪ ሰሃራ ፈሪሓ ኣይኮነትን። ከምዚ ኮይነ ኢላቶ ዝረድኣ ሰብ እውን የብላን። ሕስብ ተበለቶኸ ኣብ ኣዲስ ኣበባ ኮፍ ኢላስ መን ዝሕውለላ ሃልይዋ? በተን መሓዙታ ዝሰዳላ ገንዘብ እያ ክራይ ገዝኣ ትኸፍል። ፍረወይኒ ንኣድያም መሳኒት መታን ክትኮና ኩሉ ወጻኢታት ባዕላ ክትገብረላ ምዃና ነጊራ ምስኣ ክትብገስ ኣብ ሓሳብ ኣርዓመታ። ፍረወይኒ ኣድያም ሓራይ ምስ በለታ ተሓጒሳ ኩሉ ውድእ ውድእ ኣበለቶ። ናብ ሓደ መተዓቢታ ደላሊ ደዊላ እውን ክትብገስ ምዃና ነገረቶ። ስእላ ክትሰደሉ ሓቢሩ ኣብ ዝኾነ ግዜ ሃንደበት ክብገሳ ስለ ዝኽእላ ድልዋት ክጸንሓ ሓበረን። ሜሮንን ደሊናን ከምዚ ኣሕዋት እዮም ኮይኖም ዘይፈላለዩ፣ ብሓንሳብ ትምህርቲ ይኸዱ፣ ብሓንሳብ ከኣ ይምለሱ። ኩሉ ዝሪኦም ሰብ ኣብ ርእሲ ዝፈትዎም፣ ንሜሮን እውን ናይ ወለዱ ናፍቖት ብመጠኑ ከም ዝዝሕል ጌራቶ እያ ደሊና። ሰንበት ሰንበት ቤተ ክርስቲያን ስለ ዝመሃሩ ኣብ መንጎ ዕላለን እዮም ህርግ ኢሎመን። እንታይ ክብላ ጸኒሐን ግን ኣይሰምዕወንን። መጺኦም ኢደን ተሳሊሞም ኮፍ በሉ። ፍሬታ ንሜሮን ንዳሊናን እንዳረኣየት ዓይና ንብዓት ቆጸረት። ነቲ ናይ ሓድጊ ቆልዓ ኣብ ሕማቅ ከይተውድቆ እውን ፍርሒ ነይርዋ። ትገብሮ ስለ ዘይነበራ ግን ባዕሉ ፈልጥ ኩሉ ከም ሰብ ኢላ ኣብ ርእሳ ውድእ ገበረቶ። ኣድያም ግን ነቲ ሓሳብ ብምሉእ ልባ እያ ተቐቢላቶ። ኤውሮጳ ተኣትያ ንሳይሞን ክትረኽቦ ስለ ዝኾነት ኩሉ ሓቅነታ ክተፍልጦ ትሓስብ። ገና ከይተበገሰት ከላ ድማ ምስ ጓላ ኣብ ኖርወይ ሸናዕ ክትብል ተሳእላ። ቅሳነት ካብ ዝነበረቶ ተሲኣ ብሕርቃን ነደረት። ንጉሴ ሓንሳብ ነጊርዋ ኣይተዛረበን። ስቕ ጥራይ እያ ተዋጽኦ፣ ስቕ ኢሉ እውን ትገብሮ ተጸበየ። ኩሉ ተንጸርጽሮ ዝነበረት ምስ ወደአት ግን ዝግ ኢሉ ተዛረባ። ቅሳነት፣ ንሂርኪ ብዙሕ ተዛሪብኪ፣ ኩሉ እሞ ግደፍዮ። ሕጂ ዘን ዝበልኩኺ ክልተ ነገራት ክትኣምንለይ ጥራይ እየ ዝደሊ። የዋጻኒ ኢልኪ ምሳይ ተቐጸልኪ፣ ጽቡቕ። ኣየድልየንን እንተኢልኪ ግን ጽምዋ ናብራ ከም ቀደመይ። ድላይኪ ክትውስኒ ነጻ ገዲፈኪ ኣለኹ። ምስ በላ ቅሳነት ንመደቀሲ ክፍላ ሓሊፋ ክዳውንታ ጠርነፈት። ውሽጣ ግን ምርጋእ ኣበያ። ንጉሴ ኣብ ዝነበሮ ኮይኑ ትገብሮ ተጸበየ። ንኹሉ ክቕበሎ ተዳልዩ እዩ። ካብ ዝነበሮ ዝኸፍእ ስለ ዘየለ ሓቂ ነጊርካ ፍርድኻ ምስማዕ ዝበለጸ ኮይኑ ስለ ዝተሰምዖ እዩ ተኣሚኑ። ቅሳነት ከይዳ እውን ሓንቲ ከም ዘይከውን ንውሽጡ ኣእሚንዎ ኣሎ። ቅሳነት ኣብ መደቀሲ ክፍሊ ክዳውንታ ጠርኒፋ ባልጃኣ ሒዛ ኣብ ዓራት ኮይና ሓሰበት። እዚ ኩሉ ሓቂ ነጊርዋ እሞ ድማ ብሰንካ ዝወረዶ ሽግር እንዳፈለጠት ሓሚሙ ከሎ ገዲፋቶ ክትከይድ ኣይተዋሕጠላን። ዜራ እውን ከም ንጉሰ ክትረክብ ከም ዘይትኽእል ኣዳዕዲዓ ትፈልጥ እያ። ባልጃኣ ገዲፋ ንሳሎን ተመልሰት። ኣብ ጥቕኡ ኮፍ ኢላ ጸጋመይቲ ኢዱ ብየማነይቲ ኢዳ ሒዛ ኣጻብዕቱ ቀስ ጌራ እንዳዳሃሰሰት፣ ንጉሴ፣ ደሓን በቃ ተቐቢለዮ ኣለኹ። እዚ ኩሉ እኮ ብጉድለተይ እዩ፣ ግን መጀመርታ ክንምርመር ኣለና። ካብኡ እቲ ዝመጸ ይምጻእ ተሰኪመ ኣብ ጎንኻ ደው ክብል ቃል ይኹነኒ። ቃል ኣተወትሉ። ንጉሴ ብልቦናኣ ኣብታ እዋን ዕግበት ተሰምዖ። ካብ ትማሊ ንሎሚ፣ ካብ ሎሚ ኸኣ ናብ ጽባሕ ለውጢ እንዳገበረት ቅሱነይ ዝበለጸት ሰብ ክትኮነለይ በለ። ኣብ ሓዳር ምርድዳእን ግሉጽነትን ድማ ትርጉሙ ተረድኦ። ንመርመር ዝበለቶ ግን ንፈላለ ኮይና ተሰሚዓቶ። ክብራ ዝውረየላ ሓቂ ተኾይኑ ምስኣ ስለ ዝሓደረ ገለ ነገር ኣብ ውሽጡ ከይህሉ ስግኣት ሓደሮ። ወዲ ስዩም ኣብ መደቀሲ ክፍሊ ኮይኑ ሹሻ እንዳሰሓበ ሜላት በቲ ተለኣኣኺ ቆልዓ ተታሒዛ መጸቶ። ገጹ ፈቲሑ ተቐበላ። ናብ ዓራት ክትመጾ ጸውዓ። ሜላት ብፍርሒ ነብሳ ፈጥፈጥ በለት። ማዕጾ ተዓጽዩ ረዳኢ ኣብ ዘይብሉ ገዛ ግን እንታይ ክትገብር ትኽእል? ወዲ ስዩም ምስ ጸውዓ ከይፈተወት ናብኡ ቀረበት። ናብ ዓራት ደይቢ ምስ በላ ኣብያቶ እኮ እንተነበረት ተሲኡ ርእሳ ክሳብ ዝሕምማ ምስ ጸፍዓ ግን ከይፈተወት ናብ ዓራት ቀረበት። ደፊኡ እውን ናብቲ ዓራት ኣውደቓ። ቁልፉ ክፈትሕ ከሎ ሜላት ተመሳኺና ለመነቶ። በጃኻ ወዲ ስዩም ሓወይ፣ ኣነ በዓልቲ ሓዳርን ኣደ ሓደ ቆልዓን እየ። በጃኻ መሓረኒ፣ በጃኻ ይጨክነለይ። ኣታ ሓፍ ትብልካ እንድዩ። ሃተፍተፍ ትብል። ወዲ ስዩም ግን ዝድንግጽ ኣይኮነን። መሊሱ ገጹ ኣሲሩ ኣፈራርሓ። ሓሳዊት ኮንኪ። ሳይሞን ከም ዘይወለደ ይፈልጥ እየ። ኩሉ ብእስራኤል ዝሰራሕክዮ ገንዘብ ኣብዚ ገዛ ክትገድፍዮ ኢኺ። ሕጂ ግን በይነይ ክሓድር ስለ ዘይክእል ዓራተይ ከኣ ንዓኺ መሪጻትኪ ኣላ። ናይ ላግጺ ሰሓቕ ሰሓቓ። ስሪኡ ኣውጺኡ ኮስትሞ ጥራይ ገይሩ ቀረባ። ብሓይሊ ጌራቶ ዝነበረት ፎኪስ ቱታ እውን ስሒቡ ኣምለቖላ። ሜላት ሕፍረታ ክትሽፍን ኮቦርታ ቀንጢጣ ክትክደን ተቓለሰት። መጺኡ ኣብ ልዕሊኣ ምስ ወደቐ ፈንጠርጠር ክትብል ኣብ ርእሳ ገለ ነገር ኮርኮሓ። እንታይ ዝኹርኩሓኒ ኢላ ኢዳ ሰዲዳ ትሕቲ መተርኣስ ምስ ኣእተወቶ ግን ሽጉጥ ናይ ወዲ ስዩም ኣብ ትሕቲ መተርኣስ ጸንሐታ። ነታ ሽጉጥ ቀስ ጌራ ክትሕዛ እንከላ ወዲ ስዩም ኣብ ስምዒት ስለ ዝነበረ ዋላ ሓንቲ ነገር ኣይተረድኦን። ነታ ሽጉጥ ኣብ ኢዳ ሒዛ ክትዕወተሉ ጥበብ ሓዊሳ ገለ ክትገብር ተበገሰት። ዝኸበርኩም ሰማዕቲ፣ 10ይ ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። 11 ክፋል ከ እንታይ ኮን ሒዛትና ትመጽእ ትኸውን? እዚ ኣብ ሰንበት ክምለሰልና እዩ። ክሳብ ሽዑ ኣብ ዘለናዮ ሰላም ጥዕና ንኹላትና።